ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ከምቲ ኤርትራ ናጻ ንምግባራ ከቢድ መስዋእቲ ዝተኸፍለላን ደምን ረሃጽን ዝፈሰሰላን ኣዕጽምቲ ዝተኸስከሰላን፣ ዋርሳይ ወለዶ እውን ነዛ ክብርትን ረዛንን ሃገር ልኡላውነታ ንምኽባርን ናጽነታ ንምሕላውን ከቢድ መስዋእቲ ከፊሉ እዩ። ገና እውን ይኸፍል ኣሎ። እዚ ዋርሳይ ወለዶ ከምቲ ናይ ያታቱ ተጋደልቲ በቲ ሓደ ኢዱ ንልምዓት ሃገር ኣፍራዛ፣ በቲ ሓንቲ ኢዱ ድማ ዓይኑ ሰም ከየበለ ብረት ዓጢቑ ንጸላእቱ ድፋጭኦም ዘስትዮም ዘሎ እዩ። ዋርሳይ ወለዶ ካብ ቀዳማይ ክሳብ መበል 34 ዙርያ ሃገራዊ ኣገልግሎት ዝሰርሖ ዘሎ ቅያ ንጸላእቲ ዘባህርር፣ ንፈተውቲ ድማ ጸባ ዘስቲ እዩ። ነቶም ባሕሪ ናትና እዩ እናበሉ ዝግዕሩ ዘለዉ ወያነን ጉጅለኦምን ደም እዩ ዘጉስዖም ዘሎ። ዝኾነ ኤርትራዊ ናይ ኣረኣእያ ፍልልይ እውን ዘለዎ እንተኾነ፣ ሃገሩን ባሕሩን ክፍከረሉን ክንምንጥለካ ኢና ንዝብሎን ደቂሱ ዝሓድር ኣይኮነን። ንሎሚ ሓደ ካብ ገዳይም ዋርሳይ ወለዶ ዋርሳይ ገዲም ኢና ኣዘራሪብና ዘለና። ክሳብ ፍጻመ ትሕዝቶና ክትከታተሉና ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ እየ። ክቡራትን ክቡራንን ተኸታተልትና፣ ነዚ እነቕርበልኩም ዘለና ትሕዝቶ ካልኦት ኣብ ወጻኢ ሃገር ዝነብሩ ኤርትራውያን እውን ክርእይዎ ስለ ዘለዎም፣ ብወገንኩም ሳብስክራይብ ብዓቢኡ ከምኡውን ሼርን ላይክን ክትገብርዎ እናተላበና፣ ንእትህቡና ርእይቶ ብልቢ ኢና እነመስግን። ንገለ ካብቲ እትህቡና እሞ ከም ጉድለት ብውርዙይ ቃላት እትእርሙና ኸኣ ምስጋናና ወሰን የብሉን። ሕጂ ናብ ትሕዝቶና ንስገር። ኣነ ንሃገረይ መግዛእታዊ ስልቲ ፋሽሽታዊ ተግባራት ኮኒነ፣ ህዝበይ ሓራ ወፂኡ መሰሉ ረኺቡ ሰላም ከይሰፈነ፣ ዝሰዋእ ህይወተይ ኣይደልን ክነብር ከሕልፎ ቀሲነ፣ ከሕልፎ ቀሲነ። ይውሓዝ ይፍሰስ ደመይ፣ ስጋይ ይቆራረጽ ንኣሞረ፣ ይተሓጸር ዓጽመይ፣ ኩሉ ወሰናስን ዶብ ኤርትረ። ኣነ ኣይደንንን ዋላ ኣይኣምንን ንናይ ሓጺን ኩምራ፣ ንሓርነት ህዝበይ ወይነቐ ካብ መትከለይ ብተህዲዱ ጉረ፣ ብተህዲዱ ጉረ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ ሓደ ኣባል ካልኣይ ዙርያ ሃገራዊ ኣገልግሎት ኢና ዓዲምና ዘለና። እዚ ሓርበኛ እዚ ክሳብ ሕጂ ካብ ሰራዊት ዘይተፈልየ እዩ። ምስኡ ብዛዕባ ተመክሮኡ ኣብ ውትህድርና ከካፍለና እዩ። ብፍላይ ከኣ ኣብ ኲናት ገዛ ገርህላሰን ምስኡ ዝተሓሓዝ ዝነበረ ኩነታትን ብሰፊሑ ከዕልለና እዩ። ምክትታልኩም ንዕድም። መን ክብል ስም? ሽመይ ሰመረ ብርሃን እበሃል። ሰመረ ብርሃም፣ ወዲ ክንደይ ዓመት ኢኻ? ወዲ 45። 45፣ ሸባብሲ ዳርጋ ትውዳእ ኣለኻ ማለት እዩ እሞ። ሕራይ። እስከ ድሕረ ባይታ ናይ ኩነታት ሓዳርካ፣ ህይወትካ ከመይ ይኸውን? እወ፣ ኣብዚ ግዜ ሕጂ በዓል ሓዳር እየ፣ ኣቦ ሽዱሽተ ቆልዑ እየ። መቸም ኣብዚ ግዜ ሕጂ ዘሎናዮ ቅድም ዝነበርናዮን ፍልልዩ፣ እቲ ቅድም ንኣሽቱ ነርና ከይተረዳእና ሳዋ ወሪድና። ወዲ 18 ሳዋ ወሪደ፣ ካልኣይ ዙር 95 ማለት እዩ። ክርእየካ ከለኹ ግን ካብቲ ዝገመትክዎ ዓመት ንታሕቲ ኮንካ ኢኻ ተራኢኻኒ ጸኒሕካ። ሸባብ ዝበልኩኻ ከኣ ኣብኡ እየ። ሰመረ፣ ሕጂ ንስኻ 45 ዓመት ኢኻ ከምዚ ትብለኒ ዘለኻ፣ ቅድሚ ነዊሕ ዓመታት ኢኻ ሃገራዊ ግቡእካ ፈጺምካ። እስከ ከመይ ነይሩ? መዓስ ኢኻ ወሪድካ? ከመይ ነይሩ ኩነታት እቲ ዝወረድካሉኸ? እቲ መበገሲና ሽዑ እቲ ስምዒታዊ ሕብራዊ ነይሩ። ኣብቲ ካልኣይ ዙር ዝነበረሉስ ከምኡ እዩ ተበጊስና። ኣብኡ ኸዓ ግቡእ ስርዐ ታዕሊም ወዲና ከም ስርዓት ካብኡ ናብ ጉዕዞ ኢና ተበጊስና። ታዕሊም ምስ ወዳእና ኣብ ሳዋ ሲ ናይ 25 መዓልቲ ተጓዒዝና ኢና ወፂና። ኣብኡስ በሲሉ እዩ እቲ ሰብ። ኣብቲ ዝነበርናሉ ግዜ ናይ ካልኣይ ዙር ብስለት ዝነበረ ኢና ወፂና። ካብቲ ታዕሊም ጀሚርና ካብ ጉዕዞ ናይ 25 መዓልቲ ብድሕሪኡ ዝቐፀለ እውን ናብ ታዕሊም ናብ ከቢድ ብረት ኢና ተወዚዐ። ከቢድ ብረት ነይርና፣ ኣብኡ ኣገልግሎት ተፈፂማ ገዛና ተጣዒስና ተፋኒና ማለት እዩ። ሕጂ ቅድሚ ምፍናው እንታይ ዓይነት ዕማማት ሰሪሕኩም? ቅድሚ ምፍናው ዝነበርናዮ ካብቲ ፈለማ እቲ መበገሲ ናይ ሳዋ ታዕሊም ብስለት ኣጥሪና። እቲ ንባዕሉ ካልኣይ ብስለት ጉዕዞ ነይሩ ናይ 25 መዓልቲ ካብ ሳዋ እግሪ ጉዕዞ ካብ ሳዋ ብእግርና ኢና ወፂና ስጋዕ ከረን ወሪድና ማለት እዩ። ካብኡ ተበጊስና ኸዓ ኣብ ከቢድ ብረት ተወዚዕና። ግቡእ ታዕሊም ናይ ከቢድ ብረት ወሲድና ትምህርቲ ስጋዕ ኣብኡ ዝነበርናሉ ናይቲ ሓለዋ ዝነበረ ናይ ለይቲ እንዳቐፀልና ከምኡ እውን እቲ ትምህርቲ ናይ ከቢድ ብረት ተማሂርና ድሕሪ ዓመት ኣገልግሎት ወዲና ንገዛና ተፋኒና ማለት እዩ። እንታይ ዓይነት ከቢድ ብረት ኢኻ ተማሂርካ? 161። ናይ 161 ከቢድ ብረት። መድፍዕ፣ እዋ፣ እዋ፣ መድፍዕ። 130 ነይሮም፣ ኣብ ገቡ ዝነበርናሉ ጥርኑፋት ናይ 161 ነርና ሽፍቲ ግዜ እቲ። ናይ 161 እንጂ ታንኬና፣ ረሽራሽ፣ መድፍዕ፣ 130፣ እዚአን ኣርባዕተን ብርጌድ ብርጌድ ዝቆምና ኢና ነርና። ሕጂ ናይ 161 ናይ መዳፍዕ ነይራ ማለት እዩ ኣብቲ ግዜ እቲ። እዋ፣ እንታይ ዓይነት መዳፍዕ ኢኹም ሕጂ ተጽንዑ? መዳፍዕሲ እንታይ ነይሩ እቲ እዋን እቲ? ትምህርቲ ሽዑ ምፍታሕ ምግጣም ነይሩ ኣብቲ ግዜ እቲ። እንታይ ዓይነታት እዩ እቲ መዳፍዕ እሞ እንዳ ክንደይ እንዳ ክንደይ? ናይ 161 ከቢድ ብረት፣ ናይ መዳፍዕ ናይ መድፍዕ ንባዕሉ ሕጂ ሲ ኣብቲ ግዜ ዝነበረሉ ብመዳፍዕ ኢና ንፈልጥ። ታንኬናን ረሽራሽን መድፍዕ 122። ንስኻ እንዳ መድፍዕ ኢኻ ነይርካ? እዋ። እንዳ መድፍዕ ከለኻ ሕጂ ዓይነታት መድፍዕ ይፈላለዩ እንድዮም። እንዳ 82 ኣሎ። እቲ ዓይነት ብረት እየ ዝብለካ ዘለኹ። ናይ 130 ኣሎ ሚሊሜተር። ከምኡ እንዳበለ እዩ ዝኸይድ፣ ንታሕቲ ከዓ ወርድ ማለት እዩ። ሕጂ ኩለን ዲኹም ተማሂርኩም? ላላ፣ ነናህና ነና መደብና እዩ። እንዳ ረሽራሽ ነርና፣ እና እንዳ መድፍዕ ነርና። 130 ከዓ ፍሉያት ነይሮም። እንዳ ታንኬና ከዓ ነይሮም ፍሉያት። ስለዚ ንስኻ ኣብቲ እንዳ ረሽራሽ ዲኻ ዋላ እንዳ መድፍዕ? እንዳ መድፍዕ። መድፍዕ ሕጂ እንታይ ዓይነታት እዩ እሞ እቲ መድፍዕ ተጽንዕዎ? መድፍዕ ሕጂ እቲ ንመሃሮ ነበርና ምፍታሕ ምግጣም እቲ ናይ መዳፍዕ ናይ 161። ሕጂ እቲ ካብኡ ኣብ ትምህርቲ ኢና ነርና ምፍታሕ ምግጣም ኣብቲ ኩነታት ስለ ዘይነበረ ፈተና ከዓ ከይድና ንፍተን ነርና ብከም ልምምድ ናይቲ ድምፂ ገለ ኩሉ። መድፍዕ ብኸመይ ትመሃርዎ? ማለትሲ ፕራክቲካል ከመይ ኢኹም ትመሃርዎ ብዘይካ እቲ ቲዮሪ? ኣብኡ ኣብቲ ውሽጢ ኣቲና ሕጂ ናይ ምፍታሕ ምግጣም ነርና። ሌላ ናይቲ ናቱ ንብረት ትላለዮ ምፍታሕ ምግጣም ምውልዋል ከመይ ጌርካ ዓቐን ናይ ምትኳስ እቲ ናይ ሜትሮ ናይ ማይክዖ ገለ ዝበሃል ኩሉ ኣሎ። ብዙሕ ኣሎ ናቱ ኣብቲ ውሽጢ ብዙሕ እዩ ዘሎ ናቱ ትመሃሮ። ብኸምኡ ከዓኒ ወዲእና ማለት ኣብቲ ግዜ እቲ ናይ ትምህርቲ ናይ ምፍታሕ ምግጣም ኢና እና ወዲእና። ነናቱ ኣለዎ ግዳ። ትፍትኑሉ ዶ ነይርኩም? እዋ፣ ኣብቲ ግዜ እቲ ሓንሳብ ትፍትኑ ነይርኩም? እዋ፣ ሓንቲ ግዜ ፈቲና። ንእሽተይ ነይረ ኣብቲ ግዜ እቲ ኣብቲ ዕድመ ድናስ ግን እየ ነይረ። ንሃያ ፈቲነ እውን ንፋል። እዋ። ሕጂ ብኣኻ ብኣዮም ፈቲኖም። ንፈተነ ኢሎም ምስ ከዱ ካባና ወሲዶም ኩሉ ተፃዊዱ። ሕጂ ፈለማ ኩሉ ሻዕ ኣብለካ እንዲ ትፈተን ንፋል ማይ ካላሽን ኣብ ሰባ ኢና ወዲና። ናይ ከቢድ ብረት ግዳ ድምፂ ከማን ኣሰሚዕና ንፈልጥን ኢና። ኣብ ሳዋ ሲ ተሰሚኻ ምዕላም ኣይነበረን ምስ ታንኪ ብጀካ ምፍታሕ ምግጣም ኣፃዊዶም ገዲፎምለይ። እቲ ቃታ ምስ ኣኮጅ ገዲፎም ምስ ከዱ ኣለዉ ዋልታ ከምዚ ታሽሚ ሓስቦ። እዋ፣ ኩሉ ሻሓኒ ምስ ፈተንካዮን ከይፈተንካዮ በበይኑ። ኣብኡ ምስ ኣተኻ ግዳ ኩሉ ትወሃደ ሕጂ ትጋብ ተምሃርኮ ዝረሳዕኮ ነበርኩ ኣሎ ሕጂ ናይ እዝኒ ኣሎ። እቲ ድምፂ ምስ በለካ ኣፍካ ሃህ ተብሎ። ካብኡ ትመሃር ሕጂ እቲ ጌጋ። ከይትጸምም ምእንታን። እቲ ድምፂ ከየብለካ። ኣፍካ ሃህ ክብል ኣለዎ። ኣፍካ ሃህ ኢሉ እዝንኻ ከማን ክሕተም ኣለዎ። ክልቲኡ ከየብል። ካብኡ ሕጂ እንታይ ተማሂረ ኣነ እቲ ዝረሳዕክዎ እቲ ናይ ኣፍ ናይ እዝኒ እቲ መሳርሒ ነበረ ኣብቲ ግዜ እቲ ፈተነ ስለ ዝነበረ እሶም ጭጭ ምስ በለትኒ ካብኣ ሕጂ ጥንቀቐላ እየ። ባእሲ ምስ ፈተንካያ እንዳ እቲ ጌጋኻ ትእረ። እዝንኻ ጭጭ ኢልካ። እዝነይሲ ዳርጋ ጭጭ ጭጭ ኢሉስኒ ሰሙን ኮይኑ ተጋጩ ምስቲ ናይ ምሕታም ምያምን ታሽሙ መቸም ተኩሽ እያ። ኣፍካ ከየበልካ ኢኻ ተኩስካ ማለት እዩ። እወ፣ ሽዑሲ ረሲዐ ዘንጊዐ እየ። እቲ መምርሒታት። መምርሒ ኣይሓዝክዎን። እሞ እንታይ ሽዑ ተጎዲእኻ ዋላ ኖርማል ንግዜ እቲ ድምፂ ጥራሕ ናይቲ ምግጫው። ብድሕሪኡ ግን ኣስተብሂልካላ ማለት እዩ። ኣብኡ ጉዳይ ተማሂረላ፣ ከምኡ እውን መድፍዕ ኣርፒጂ እውን ናቱ ክሳይ ኣለዎ። ናቱ ሕግታት ኣለዎ። ሕግታት ከምኡ ምስ ተኣሳሰረ። ኣብቲ ፈተነ እሞ ጽቡቕ ኣድሚዕኻ ዶ? ኣብ ታርጌት እዩ ከሎ ንቕድሚት ፈተነ ነቲ ብረትን ንዓና ንምባል እዮም። ታርጌትካ ሃሪምካ? ታርጌት ደይ ወላ ሓንቲ ኣብ ፊት ናይ እንታይ ሽም ስለ ዝኾነ፣ ኣይስዕርን። ተኣሲሩ እዩ ተሃይሱ ነው። ህዝባዊ ግንባር ብመድፍዕ ይኹን ብረሽራሽ ብኩሉ ብፍላይ ብከቢድ ኣጽዋር መካናይዝድ ኣዝዩ ፍሉጥ እዩ። ዋላ ጸላኢ ዝስካሐሉ ኣብቲ ናይ ኣድማዕነት ናይ መካናይዝድ ውህደት ኣሎ ሓደ። ካልኣይ እቲ ታርጌት እውን ዳርጋ ይስሕትኒ፣ ቡምባታት ዳርጋ ኣይከስርኒ፣ ይረክብ እዩ። እቲ ዘተኩስ ከዓ ጽቡቅ ገይሩ እዩ ዘብል ማለት እዩ። ዲግርታትካ ጌርካስ ልክዕ ኢኻ ንጸላኢ ትሃርሞ። ብድሕሪኡ ወዲእኻ ኢኻ መጺኻ ማለት እዩ። ካልኣይ ዙርያ ሃገራዊ ኣገልግሎት ወዲእኻ ተመሊስካ ማለት እዩ። ክተት ኮይኑ። ከተትካ ዶ ሽዑ? እዋ፣ ከቲትና ሽዑ። ብቐጥታ ከቲትና። ጻውዒት ዲኻ ከቲትካ ባዕልኻ? ኖ፣ ኖ። ክተት ተባሂሉ ብጥርኑፍ ከይድና ምሽ? ኣሃ፣ እቲ ንልምዓት ወፊርካ? ንልምዓት እኳ። ኦኬ፣ ካብ ተጣይሰሲ ወዲና ኢና እኳ። ኦኬ። ካልኣይ ክተት ኮይኑ። እቲ ናይ ልምዓት ኢኻ ወፊርካ፣ እቲ ጻውዒት ናይ ሃገራዊ ልምዓት ነበረሉ። እዋ፣ እዋ። ሽዑ ቀዳማይ፣ ካልኣይ፣ ሳልሳይ፣ ራብዓይ እንዳበለ ስጋዕ ራብዓይሲ ተጸዊዖም ነይሮም እዮም ንሃገራዊ ልምዓት። ኩሉ ሽዑ ኣበይ ነይርካ ሽዑ? ሽዑ ኣብዚ መጎሎ ነይርና። ኣብ ክተት ፈለማ ማለት እዩ። እቶም 34ን ናይ 61 ዝነበርና ብምሉእ ተጠሪፍና መጎሎ ኢና ነይርና። ኣብቲ ቀዳማይ ወራር ኣይተሳተፍናን ንሕና። ድሕሪ እዚ ከም ሓድሽ ኣሃዱ ክቐውም ከም ተረዳእና ድሕሪት ኣብ ሓድሽ ኣሃዱ ክንኣቱ ኢና ደንበላኻ ተዓሊምና ካብኡ ተወዚዕና ማለት እዩ፣ ንሓይልታት። ሽዑ እታ ክስታይ ገዲፍካያ ማለት እዩ፣ ከቢድ ብረት። ብረት ገዲፈ እየ። ሕጂ ከም ትብሎ ዘለኻ እቲ ናይ ኣድማዕነት ናይቲ ከቢድ ብረት ርኢና ኢና ማለት እዩ። ሽዑ ኣብዚ በዓል ገዛ ገርላሰን ኢና ነርና። ኣብኡ ዝሰርሕ ነይሩ እዩ፣ ሓጊዝና እዩ። እቲ ኣድማዕነቱ እውን ኣብ ኩሉ ንሪኦ ኢና። ሕጂ ካብኡ ጉዳይ ኣብቲ ከቢድ ብረት ካብኡ ወፂና ናይቲ ሓድሽ ኣሃዱ ስለ ዝቆም ነበረ፣ ገፊሕ ስለ ነበረ እቲ ኣሃዱ፣ ካብኡ ተወዚዕና ናብ ደንበላኻ ተዓሊምና ናብ ሓይልታት ተወዚዕና ማለት እዩ። ኣጋር ኮይንካ ማለት? ኣጋር ኮይነ ሽዑ ማለት እዩ። ኣብ ኣጋር፣ ኣብ ወራራት ኣጋር ኢኻ ነይርካ ማለት? እዋ፣ ብኣጋር? ብኣጋር ወዲአ። ከም ዝበልካኒ ገዛ ገርህላሰ ገለ ኢልካ ጠቒስካለይ ጸኒሕካ። እዋ። ኣብ ካልኣይ ወራር ማለት? ካልኣይ ወራር እዩ። ኣብ ገዛ ገርህላሰ ነይርካ? ካልኣይ ስጋዕ እቲኣ ካብቲ ጅምር ኣነ ዝኣተናሉ ስጋዕ ምዝላቕ ማለት እዩ። ገዛ ገርህላሰ ማእከል ስሕበት እያ ነይራ ንገለ እዋን፣ ብፍላይ ኣብቲ ጸላኢ ብኣ ኣትዩ ነይሩ፣ ብዙሕ እዩ ረጊፉ ዝክሮ ኣነ። 99 ክሳብ ቀሪቦም እውን ናትና ናይ ካሜራ ሰኣልቲ ነይሮም፣ ኣብቲ ውሽጢ ኣትዮም እዮም ዳርጋ ስኢሎሞ። ገዛ ገርህላሰስ ብዙሕ ሰራዊት እዩ ሃሊቑ ናይ ጸላኢ። እስከ ከመይ ነይሩ እታ ናይ 99 ብፍላይ ከኣ እታ ናይ ገዛ ገርህላሰ ፍጻመ? ንዓና ዝጸናሓና ግዜ ብተኹሲ እያ ጸኒሓትና፣ ብኣ ቀጺላ ስጋዕ ምዝላቕ ኣብቲ ናይ ሳልሳይ ወራር ዘዘቕናሉ ዕረፍቲ ኣይነበረን ኣብቲ ግዜ እቲ። እንታይ እቲ ዕላማኦም እቲ መጥቃዕቲ ቀጻሊ እዮም ዝመጹ። ንሕና ምክልኻል ኢና ነይርና። ኣብቲ ግዜ እቲ ምክልኻል ነይሩ፣ ከቢድ ብረት ነይሩ ጅፕ ምሳና። እዚኦም እንዳ ታሽም ነይሮም፣ ደሽካ እዚ ሞርታር። ሕጂ እቲ ናህና እሶም ንምጥቃዕ ስለ ዝመጹ ነበሩ፣ እቲ ሓይልታት ናህና ኣብኡ እቲ ድፍዑ ኮይኑ ኣይኣትዉን እዮም ነይሮም። ዳርጋ ኣብቲ ናይ ድፋዕ ብዙሕ ኣይኮኑን። እንታይ ነይሩ፣ ከም ዝበልካ ከቢድ ብረትን ሞርታርን እንደገና ፈንጂ ነይርዎ። ነዚ ሰጊሮም ክመጹ ውሑዳት እዮም ዝመጹ። እቲ ርብርብ ኣይቋረጸን ናቶም። እቲ መዋጽኦም ከማን ኣይርዳእካን ንምንታይ እቲ ዕላማ ሓንሳብ ትፍትን። ኣነ ከምዚ ዝርድኣኒ፣ ሕጂ እዚ ግዜ እዚ ክሓስቦ ከለኹ፣ ገለ ለውጢ ትገብር። ናቶም ግዳ ንህልቂት ዝተበገሰ ኣብኡ ምሸት ምሸት ንኣቱ ነይርና። ኣጽዋር ክነኣሪ ማለት እዩ ናቶም። ምስ ቀተልኩሞም? ሕጂ ዝግብሩ እንድዮም ኣብቲ ዝወፍርሉ ግዜ ኣሎ። ኣብቲ ዓይኒ ሕዝ ከብል ከሎ ሕጂ ተኣቲኻ። እወ። ኣብቲ ግዜ ሕጂ እቲ ኣነ ሕጂ ክሓስቦ ከለኹ ንድሕሪት እቲ ዕላማ ዋላ ኣይርድኣካን ናቶም እቲ ዝገብሮ ዝነበሩ ህልቂት ማለት እዩ። ብብዝሒ እዮም ዝሞቱ ነይሮም። መብዛሕትኦም እዚኣ ኣቲኻ ትሬንዳ እቲ ብረት ክተውፅእ ክትኣሪ ኣብቲ ናይ ዓይኒ ምስ ሓዘ ኢኻ ትኣቱ። ዳርጋ ከምዚ ናይ ኣመሓሩ እጂ ከምዚ ንህልቂ ኢልካ ትእትዎም ስራሕ ኢልካ እዩ እምበር ንሓደ ነገር መጥቃዕቲ ትገብር ንክትዕወተሉ ኢልካ ሰብ ዓቂብካ፣ ውፅኢት ኣለዎ ኢልካ ትኣቱ። እዚ ግን ወርሒ ሙሉእ ኣነ ካብ ዝነበርኩሉ ማለት እዩ። ኣይቋረፀን። እታ ገዛ ገርላት። ወርሒ ሙሉእ ኣየዕረፉ። ኣየዕረፉ። ስጋዕ እታ ምዝላቕ ናይ ካልኣይ ወራር ማለት እዩ። ብኸምኣ ተወዲኣ እቲ ቦታ ብሬሳ ይረአኒ። እንታይ እቲ ዕላማ ግዳ ኣይርዳእካን ናቶም የጥቅዑ ይምለሱ ድሮ ገፈ ረግፍ ሕጂ ክብገሱ ከለዉ ኣሎ ከቢድ ብረት ናና ካብኡ ሞርታር ኣሎ ካብኡ ፈንጂ ኣሎ። ነዚ ኩሉ በግጮ እዮም ዝሓልፉ። ኣብቲ ናና ሕጂ ዋላ ሓንቲ ብዙሕ ትኩሶ የብልካን። ስለምንታይ? ዳርጋ ተጓዲሎም እዮም። ተጓዲሎም እዮም ዝመፁኻ ዘለዉ። ሓንቲ መዓልቲ ስጋዕ ጋዜጠና ሃን መፂኦም ነይሮም ሽዑ። እዋ። ጀቲነ ነይረ ሽዑ። ከም ዝክሩ እዮም። እዋ፣ መፂኦም ጋዜጠና ሽዑ እንታይ መምፂኦም ብንኡ ብረድዮ ሒዝና ኢሎም ተዛሪቦም ማለት እዩ። ኣይቆረባን ከዓ። እዋ፣ ባዕሎም ወያነ ሲ ሒዝና ኢሎም። ሒዝና ኢሎም ግዳ። ናይ ሓደ ናይ ምህዳድ ባህሪ ኣለዎም። እዋ፣ ከምኡ እዩ ነይሩ። ደይገበርዎ ከምዚ ጌርና ባህልቲ እዮም። እዋ፣ መፂኦም ጋዜጠና ኾን ኣብቲ ግዜ ሽዑ ነይረ እቲ ጋዜጠና ክመፅእ ከለዉ ከምዚ ዘሎ ኮይና ኢና ንኣቱ ክጅምር ከሎ ተኹሲ ንኣቱ ቦታና ንሕዝ መዕቆቢ ነይሩ። እቶም ሰኣልቲ ናህና ነይሮም ሽዑ። እዋ፣ ብኸምዚ መቻ ሓሊፉ እቲ ህይወት። ኣብዛ ገዛ ገርህላሰ ንውሕ ኢልና ክንዛረበላ። ገዛ ገርህላሰ ክትበሃል ኮላ እታ ድፋዕ ካበይ ናበይ እስከ ኣሲርኩምላ ማለት ሲ ክንደይ ኪሎ ሜትር ይኸውን ወይ ሜትሮታት ተኮይኑ ከዓ ንገረና ስእሊ ሃበና እስከ። እቲኣ ሰውጂ እናብቲ ዝነበርና እታ ቀንዲ ገዛ ገርህላሰ እንድያ። ሕጂ ብየማን ነይሩ። ሕጂ ከፋት ቦታ ኣባና ድፋዕ ዘይነበሮ እቲ ቁመቱ ከምዚ ዝብለካ ኣይክእልን ማለት እቲኣ ዝነበርና ጎቦ ኢና ሕጂ ነብላ ናብቲ ቀንዲ ኢና ነርና። ብጀካ መቃብር እዚ ታሽሙ ኣይነበራን። እዚ እቲ ኣብኡ ዝነበረ ገረብ ስኒ ገዛውቲ ዝበሃል የብሉን። ዕጣን። ዕጣን። እወ፣ ናይ ዕጣን ጥራሕ እቲ ገረብ ዘላ እምበር እቲ ዕጣን ናይ ዕጣን ቦታ ገረብ ኣለዎ። ሕጂ እናቲ፣ ታሽሙ ኣብቲ ፊት ዝነበርና ኣለና ካብ ሓንቲ ቦታ ምስ ኣተና ኣይተቀየርና ኣለና። ክንደይ ሜትሮ ትኸውን ንኣብነት ሒዝኩማ ነበሩ? እቲ ሒዝና ነበርና ናይ 30 ሜትሮ ኸውን ማለት እቲ ስፍሓት ሒዝና ነበርና። ንጎኒ? ንጎኒ። ሕጂ ክፋት ቦታ ብየማንና ክፋት ቦታ ነይረን ከማን ብድሕሪኡ ኣጽኒዐን ሰብ ከም ዘይብሉ መጺኦም ናይ ብኡ። ብጎኒ? ብጎኒ። ናይ ነገር ድፋዕ ኣይነበረን። ኣጽኒዖም እዮም። ከም ጃላይ ነይሩ። ሕጂ ስለያ ኣለዉ እንዶ ኩሉ ሻዕ ብስለያ ምስ ኣጽንዑ ወዳ ናብኡ ከይድና መሪሽና ናይ ነዊሕ ጉዕዞ ተጓዒዞም እዮም መጺኦም ሽዑ። ዋላ ሓንቲ ከማን ኣይትከሉን። ኣብኡ ድፋዕ ኣይገበርኩምሎም? ድፋዕ ኣይነበረን። ንሕና ከም ኣብ ጎልጎል ኮይንና ከም ትምለሱ ተገይሩ ማለት እዩ። እቲ ግዜ እቲ ዋላ ሓንቲ ናይ ግዜስ ኣይጸንሑን። ሕጂ ብታ ዝበልካያ ዳርጋ ወርሕስ ዕረፍቲ ነበረታ እንታ ኮይናት ኣብዛ ገዛ ገርህላሰ ጸባብ እያ ከዓ ናይ 30 ሜትሮ ኢኹም ሒዝኩም ነይርኩም። ምናልባት ብጾትኩም ከዓ ግፉሕ ኣብሉ። ሕጂ፣ እቲ ድፋዓትኩም ከመይ ነይሩ? ንኣብነት ቀዳማይ ካልኣይ ሳልሳይ ድፋዕ ነይርኩም ድዩ? እዋ ነይሩ እንዲ እቲ ቀዳማይ ነይሩ። ሕጂ እና ከም ካልኣይ ዲዘርቫ ሕጂ ኣብኡ ኩልኻ ኣይተብልን ዲኻ? ከም ዲዘርቫ ድሕሪት ነይርና። ገለ ምስ ተጋጠም ኢና ንኸይድ ተኹሲ ምስ ተጀመረ ከም ታሽሙ ንኸይድ ደገፍ ማለት ኩልኻ ኣይትኣቱን እያ። ሕጂ ካብ ሓይሊ ሲ ሓንቲ ጋንታ ትኣቱ፣ እታ ሓንቲ ጋንታ ድሕሪት። ሕጂ እቲ ድፋዕ ሰንሰለታዊ ነይሩ፣ ግን እቲ ካልኣይ ዝበሃል ከም መዕቆቢ ጥራሕ እዩ ነይሩ። ሕጂ ንስኻ ኣብ እታ ካልኣይ ከም መዕቆቢ ትጥቀሙላ፣ ግን ድሓር ትወፍሩ ማለት እዩ። እዋ፣ ዝኾነ ዝተመስል ኣነ ሕጂ ብመንጽር ሃሊቖም እዮም ኢልካዮም ሰራዊት ወያነ ሽዑ፣ ማለት እንታይ እዮም ተኺሎም ዝመጹኹም ነይሮም እውን ገርመኩም ነይሩ እዩ፣ ከምዚ ክትብለኒ ዝጸናሕካ። እዋ። ስለምንታይ እዮም ሓንሳብ ፈቲኖም ስቕ ዶ ይብሉ ወይ ክልተ ግዜ ፈቲኖም? ብተደጋጋሚ ወርሒ ሙሉእ እዮም ፈቲኖም ብኣኣ ክኣትዉ። እዋ። ኣብኣ ከዓ ይኸስሩ ከዓ ነይሮም። ገዛ ገርህላሰስ ኣሽሓት ሰባት ናይ ወያነስ ሃሊቖም እዩ ዝበሃል እቲ እዋን እቲ። ሕጂ እስከ ክንደይ ይኾኑ ንረግፉ ነይሮም? ብመንጽር እቲ ብዙሖም እስከ ንርኣዮም። በቲ መንጽር። ማለት ምሸት ምሸት ብረት ተኣርዩ ትኸዱ ነይርኩም ምስ ሞቱ ሲ እዋ። ከይድኩም ተኣርዩ። ሕጂ መጀመርያ ኣየን እዩ ደቐትሎም? ድሓር ካልኣይ ከ እንታይ እዩ ደቐትሎም? ምኽንያቱ ቁሩብ ተንኪፍካለይ ነይርካ፣ ከቢድ ብረት ነይሩ፣ ድሓር ሞርታር ገለ እንዳበልካ እሞ መጀመርያ እንታይ እዩ ዘብጦም ክብገሱ ከለዉ? ሕጂ እቲ ቦታ ሲ ንሓንሳብ ንወርሒ ሙሉእ ኣይኮነስ ብሓንሳብ እኳ ክትኣስረሉ ትኽእል ኢኻ። እቲ ሜብ ዘድሊ እቲ ቦታ ናይ ኲናት እዩ። ንዑ እንኳ እቶም ናይ ኣለዎ ጎቦታት ኣለዎ። እቲ ኩሉ ተኣሲርዎ እዩ። ከቢድ ብረት ቀዳምነት ክብገሱ ከለዉ ዝጅምር ሞርታር ኣሎ። ፈንጂ እውን ትከል ኣሎ። እዚአን ሕጂ መጀመርያ ከቢድ ብረት እዩ ዝዘብጦም ተኣሲሩ ኣሎ። መጀመርያ ከቢድ ብረት እዩ። እዋ፣ ምስ ተበገሱ ትርእዩ ማለት እዩ። እዋ፣ ኣሎ፣ ሕጂ ናቶም ኣስተኳሽ ኣለዉ ምሳና ነይሮም። እቲኦም ናይ ከቢድ ብረት ኣስተኳሽ ምሳና ስለነበሩ ጽቡቕ እዮም ዝኣስሩ ነይሮም። እቲ ሓይልታት ሲ ንሽሙ ዳዩ ቁሩብ ብገለ ሰሊኾም ከይኣትዉ ማለት እዩ። ዳ መሕለውታ እምበረ ከቢድ ብረት እዩ ዝሰርሖ። ከቢድ ብረት እዩ ዝሰርሕ ነይሩ ኣብ ዝያዳ። እቲ ኣተኣታትኦም ግዳ ስጋ ሕጂ ዝገርመኒ ዕላማኡስ እንታይ እዩ ተልካ ንህልቂት እዩ። ከመይ እንተልካ ንሓንቲ ቦታ ትፍትነላ፣ ካልእ ብተዘዋዋሪ ጌርካ ተብለላ እምበር ወርሑ ሙሉእ ኣብኡ ኣብ ዘይትጥቀመሉ ተብል ኮላስ ንህልቂት ነይሩ ቻይና ዝብሎ ከም ዝርዳእኒ ዝበዝሑ ሕጂ ትኣቱ ከላ ከምዚ ናይ ኣምሓሩ እዮም ነይሮም። ኣብቲ ውሽጢ ኣቲኻ ክትሪኦም ከለኻ ኦሮሞ። ኦሮሞ ከምኡታት እዮም ነይሮም። ሕጂ ኣነ እንታይ እዞም ደቡብ ህዝቦች። ከምኡ ተሓወሱ ነይሮም። እቶም ሓይሊ ትግራይስ ብዙሕ ኣይትርእን ኢኻ። ንዕኦም እዮም ደእትዉ። ኣብቲ ምስሊ ምስ ረኣኻ መወዲኦም ሕጂ ነዚ ንህልቂት እያ ትብሎ። ወርሒ ሙሉእ ንሓንቲ ቦታ ንክሕዙ። ንክሕዙ ክቃለሱ ከለዉ ትርጉም ዘይብላ ከዓ ንህልቂት እዩ። ዕረፍቲ ኸ የብላን እታ ወርሒ። ዘንብቦ ሕጂ ዝግብ ዳርጋ መዓልታዊ እያ። መዓልታዊ። ምሸት ኣላ፣ ንግሆ ኣላ፣ ቀትሪ ኣላ። በቃ ኣብቲ ኣይቋረጽን። ከምዚ ናይ ማቻላ ብዕራይ ክሕረድ ምስ ተወደአ እቲ ስጋ ቀልጢፎም ሕረድልና ይብሉ። ከምዚ ዓይነት እየ ነዚ ሕጂ መዓልታዊ ክንደይ ይኸውን ነይሩ? እስከ በታ ንስኻ ዝነበርካያ ገምጋም ዝረግፉ። ንኣብነት ከይድና ብረት ንኣሪ ኢልካ። መፂኦም ምሸት ምሸት ሲ ክንደይ ብረት ትኣሪ? ካላሽን። ሸውዓተ ሸሞንተ ነምፅእ ሓደ ሓደ ግዜ ኣሎ። ስጋ 14 ገለ ዝብል። በታ ናትካ መስርያ እዚኣ? እዋ፣ ኣብቲ ናተይ ጉጅለ እቲኣ ናህና ሓይሊ ማለት እያ። እዋ። ብኻልእ እውን ከምኡ ኣሎ። ሕጂ ብዝያዳ ግዳ እቲኣ ናህና ስኒ ናይ ቦጦሎኒስ ስፍሓት ዘለዎ ይገፍሕ እዩ። ሕጂ ብቲኣ ናህና ሓይሊ ነምፃ ግዳ ስጋዕ ሸሞንተ ሸውዓተ ኣብ ሓደ ግዜ። ወይ ናይ ንጎ ጥራሕ ወይ ናይ ምሸት እውን ኣሎ ክልቲኡ። ናይ ምሸት ናይ ንጎን ዝገብርዎ ኣሎ ነይሩ። ስለዚ ብሓንቲ ተኾይና ሸውዓተ ሸሞንተ ትረኽቡ። መሊስኩም ናይ ምሸት ከዓ ከምኡ? ከምኡ እዋ። ድሕሪ ደግመ እውን ከምኡ ኣበይ እዮም ዝረግፉ እሶም? ኣብኣ ጥራሕ እዮም። ኣብ ሓንቲ ቦታ። ክሳራ ንዓኹም ሽዑ የጓንፈኩም ዶ? ክሳራ እሞ ከመይ ኢሉ? ማለት እቲ ክሳራ ትፈልጦ? የለን፣ ኣይተጸግዕኩምን። ኣይተጸግዑኻን። ክሳራ የለን። እዋ። ተርግፎም ጥራሕ። እሶም ሕጂ ከማን እቲ ክትኩስዎ ዝኽእሉ ዋላ እንተተኮሱ ሲ ከምዚ ተገዲዶም ዝኣትዉ ዝዓይነቱ እንድዩ። ክትኩሱ እውን ኣይክእሉን። ኣይክእሉን። ዋላ ሓንቲ ከዓ ተኩሶም ከዓኒ ድፋዕና ኢና ሒዝና ዘለና። ስለዚ መጀመርያ ከቢድ ብረት ጠው ዓብሎም። እዋ። የጓድልሎም። ንሱ ከማን ኣይትበጽሕዎን ኢኹም ትርሕቁ። ካልኣይ ከዓ ብድሕሪኡ እቲ ናይ ሞርታር ኣሎ። ሞርታር ኣሎ። ኣብ ቀረባ ኮይኑ ትኩስ ኣሎ። ብድሕሪኡ ፈንጂ ኣሎ። ፈንጂ እውን ኣሎ። ፈንጂ ኣሎ። ምክንያቱ ንስኹም ከተጥቅዑ ምክልኻል ስለ ዝኾንኩም ፈንጂ ጌርኩም ኢኹም ማለት እዩ። እታ ኩሉ ሻዕ እዮም ተካእቲ እዮም። ተካእቲ ናይ ተኮስ እዮም። እዋ። ንሶም ከዓ ፈንጂኦም እንትኮስ ካልእ ተኽሉ መሊሶም ማለት እዩ። ከምዚኣ እንዳገበርኩም ወርሒ ሙሉእ በታ ናትካ መስርዕ ጥራሕ ዝነበረታሲ ሸውዓተ ሸሞንተ መዓልታዊ ኣሎ ማለት እዩ ሬሳ። መዓልታዊ። ገሊኡ ከዓ ደይትበጽሕዎ ከዓ ርሑቕ ሬሳታት ኣሎ ማለት እዩ። ንሕና ዘይንበጽሖ ኣሎ፣ በቲ ነናትካ እንድዩ። ኣብቲ ፊትካ፣ ብዛዕባ እቲ ፊትካ ዘለካ ትዛረብ። ትዛረብ። ሕጂ ተኣኪቡ ትሪኦ ከለካ እቲ ብረት እውን ካብ ናይ ቦጦሎኒ ብሬናት እዩ፣ ካላሽን ኣሎ፣ ብሬን ኣሎ፣ እቲ ዝበዝሐ ብሬን እዩ። ሓደሽቲ። ዋላ ነቲ ብረት ከዓ ንምንታይ እዮም እቲ ሓሳቦም ኣይርዳእካን፣ እቲ ኣተኣታተዎም ስኒ ኣማራጾም ናብቲ ዕንወት ሲ ኣይርዳእካን። ስጋ ጅነ ብኡ ክሓስብ ከሎ ስለምንታይ ንሓደ ዕላማ ሲ ትዕወተሉ። ሓደ ነገር ተዓዊትካ ትሕዘሉ ትጭብጠሉ ክኸውን ኣሎ እምበር ወርሒ ሙሉእ ንህልቂት ክትከይድ ስኒ ኣይረኣየካን። ግን እቲ ሓሳቦም ናቶም ካብ ቀዳማይ፣ ካልኣይ፣ ሳልሳይ ጌጋስ ትመሃር ኢኻ ብድሕሪ። እዋ። ካልእ ሜላ እያ። ካልእ ሜላ። እዚኦም ግን ብሓይሊ ጥራሕ ኣረብሪብና ክንኣቱ ዝዓይነቱ ድዩ ነይርዎም? ኣህሊቕና እየ ዝብለኒ። ሰብ ንምህላቕ እዩ ናቶም ዕላማ። ኮነ ነቶም ሰባት እዮም ከወድኡ። ሰቦም ዝውድእዎም ሲ ንምህላቕ እምበር ኣረብሪብና ክንኣቱ ኢና እሞ ከምኡ የለን። ዋላ እቲ ዝሓመቐ ሰራዊት ሲ ከምኡ ይገብር? ኣይገብርን። ትርእዮ እሱ ሲ እዚ ክብለካ ኣይክእልን እየ ሕጂ ናይ ደደምፂ። እንታይ ይስማዓኩም ነይሩ ንስኹም? ኣብ እሞ ማለት ማለት ጸላእ ጸላእ እንድዩ። እወ፣ ጸላእ ጸላእ። ክትቀትሎ ኣለካ። ምኽንያቱ ክግድዓካ እዩ ዝመጽእ ዘሎ። ግን በቲ ሓደ ወገን ከኣ ስቕ ኢሎም ብጅምላ ክኣትዉ ከለዉ ከኣ፣ ዋ፣ ሓንጎል የብሎምን ኢልካ ከኣ ከም ሰብ ከኣ ቁሩብ ከኣ ክስታይ ትኾን ኢኻ። እንታይ ይስማዓኩም ነይሩ እቶም ነበርኩም ኣብኡ? ኩሉ ኩሉ እንጂ ኩሉ ሻዕ ጸላእ ጸላእ ስለ ዝኾነ ንስኻ ንምክልኻል እያ። ሓልዮት ዝበሃል የለን። ክትሓሊ ኢልካ ንጸላኢካ ምሕላው ዕሽነት እንጂ። እወ፣ ኲናት ሓልዮት የለን። ኲናት ኲናት እዩ። ኲናት እዩ። እወ። ማለት እቲኦም ኣለዉ እኳ ምሶም ደፊኦም ሓደ ክልተ ዝኣትዉ ንዖም ዘብልዎምን ነይሮም። ሓደ መዓልቲ እጂ ትግራይ እቲኣ ዝብላ መራሕ ሓይሊ እዩ። ብገለ መፂኡ ተሰኢሉ ፍቲኣ ድፋዓ ማለት እዩ። ብየን ኣትዩ ቀሪቡኩም። ቀሪቡ። ሸዓ ምጂ ደፋ ኣብ ታሽሙ ተቋፂርና ኢልና። ሒዝናያ ዝበሉ ሓደ ሰብ ስለ ዝደየበ። ሓደ ሰብ ደይቡ። እሳ ኣብኣ ተሪፉ። ቀቲልኩሞ ኢኹም? እወ፣ እሱ ኣብኣ ተሪፉ እሱ። ትግራዋይ እሱ? ትግራዋይ። ሽዑ ሕጂ ኣነ ዝርድኣኒ፣ እቲ ጋዜጠኛ ሽዑ ብናይ ደገ መፂኦም ነይሮም፣ ብኡ ቸክ። ነቲ ህልቂት ወኽሪ። ህልቂት እንደገና እቲኣ ተቋፃፂርና ከዓኒ ቸክ ገይሮማ። ዋላ ሓንቲ ነበረት ከም ደላ። ኣብዚኣ ሕጂ ልክዕ ሓደ ወርሒ ብዘይ ዕረፍቲ ነይርኩም። ከመይ ነይሩ ሞራል ናይ ሰራዊትና? ብፍላይ ሕጂ ናይቶም ብጾትካ፣ እስኻ ጋንታኻ ክሳብ ሓይልኻ እውን ክትግምግም ትኽእል እንዲኻ? ጽቡቕ ነይሩ ሞራል ማለትኒ። እንታይ ድዩ፣ ኲናት እኳ እንዳበልካ እንዳበልካ ምስ ከድካ፣ እናሰሓበካ እዩ ዝኸይድ እቲ ታሽሙ። እቲ ድፍረት እውን እንዳወሰካ። ኩሉ እንዳበልካ ኢኻ ትኸይድ። ሕጂ ሲ እቲ ሞራል ጽቡቕ ነይሩ ሽዑ። ሽዑ ሓደ እና ሓደሽቲ ኢና ኣቲና እና ከም ዝበልኩዋ ምስ ናይ ከቢድ ብረት ምስ ነበርና፣ ኣብኡ እናተወሰና ምስ ሓታ ዝነበረ ኢና ኣቲና። ኣብቲ ግዜ እቲ ንፋልማ ሕጂ ኣነስ ኣብኣ እየ ተሳቲፈ ናይ እታ ኲናት። ኲናት ማለት። እታ መጀመርያ መዓልቲ ማለት። መጀመርያ። ሽዑ ግን ወርሒ ሙሉእ ለሚድካያ ማለት እዩ። ካብኡ ተቐጺሉ፣ ካብኡ ስጋዕ እዚ ናይ ታባ ሰማይ፣ ካብኡ ወዚኦና ንታባ ሰማይ ዝኣተናሉ እዚ ዒላ ጥልያን። ካብኡ ቀጺሉ ስጋዕ እዚ ሳልሳይ ወራሲ በልኮን ማለት እዩ። ኣየዕረፍካን? እንዳበልካ ትኸይድ ሕጂ እቲ ኩሉ ምስቲ ዝጸንሐ ተሓዊስካ ሲ ሓደ ታሽሙ ኢኻ ትኸውን። ኲናት ሕጂ ከመይ እንዳለመድካዮ ዶ ከይድካ ደሓር? እልመድ ድዩ ኲናት? ኲናት ዶ? ኲናት ዳ ባዕሉ ደላምደካ። ደላምደካ እዩ ባዕሉ። ባዕሉ ደላምደካ። ኲናት ሲ እቲ ፈለማ ከይኮነስ ቀዳማይ ካልኣይ እንዳበል እናሰሓበካ እዩ ትኸይድ። ትሪኦ ኢኻ ኩላ ሽግር ትሪኡ፣ ኩላ ትርኢ። ሕጂ ነዚ ኩሉ ጸይርካዮ ነቲ ዕላማ ጥራሕ ኢኻ ትብገስ። እቲ ዕላማ ከዓኒ ከዕውተካ ይኽእል፣ ከየዕውተካ ይኽእል፣ እሱ ከዓኒ፣ እሱ ግዜን መድረኽን ዘብሎ እዩ። ሕጂስ ኲናት ኣነ ዝብሎ መልሱ እዩ ዘብልሓካ። ሽግር ኣሎ፣ ጥሜት ኣሎ፣ ኩሉ ኣሎ። ነዚ ግዳ እንዳለመድካ ምስ ከድካ ናተይ ኢልካ ኩሉ ትሕዞ ነው። ሞራል ሰራዊትና ከመይ ነይሩ ሽዑ? ብፍላይ ከኣ ኣብ ገዛ ገርህላሰ ቀጻሊ እንድሕር ደኣ ንጸላኢ ተጥቅዖ እሞ ከኣ ዳርጋ ብዘይ መስዋእቲ ነይሩ እቲ እዋን እቲ። ኣብታ ገዛ ገርህላሰ ነበርኩማ እሞ ሞራሉ ከመይ ነይሩ? ንእሽተይ ከኣ እዩ ነይሩ እቲ ኣባል ሃገራዊ ኣገልግሎት ኩሉ። ንእሽተይ ነይሩ፣ ጽቡቕ ነይሩ ዝብለኒ። ስለምንታይ? ዋላ ኣብቲ ሕጂ ኩሉ ሻዕ እኳኒ ደብላሓካ ሓላፊኻ ሕጂ ነዝክረና ሓደ ግዜ እቲ ምዝላቕ ዝበሃል፣ ምዝላቕ ሕጂ ክትሪኦ ከለኻ ዘዕውት ዘብለካ እዩ ዝመስለካ። ማለት ዘዕንወካ። ግን ጠቓሚ ኢኻ እዩ። ከመይ እንተልካ ትዕቅብ ኢኻ፣ ሰራዊትካ ትዕቅብ፣ ኣጽዋርካ ንብረትካ ትዕቅብ። ሕጂ ካብ ምስ ኣዝለቕና ካብ ገዛ ገላ ታባ ሰማይ ኢና ነይርና። ካብኡ ምስ ወጻና ኣብዚ መን ሽሙ እዚ ናይ ሽላሎ ነይሩ። ደመላኻ ዝብልዎ ባዚ ኣብዚ ናይ ተኾምቢያ ኣኪብና መራሒ ክፍለ ሰራዊት ነይሩ ዳንኤል ዝብልዎ። እንታይ ይብለና ሽዑ ሕጂ? ኲናት ይብለና። ምድሒ ምዝላቕ ዳንኤል ሓባ መሻይክ መራሒ ክፍለ ሰራዊት። እታ ዳንኤል ወረደ ኣይኮነን። ሓባ ሓንቲ ዓይና። ሕጂ ኲናት ሞላ ይብለና። ደይርሳዕና። ኲናት ሞላ እዩ። ሕጂ ኣነ መለለይ ስፕሪንግ ማለት እዩ። እወ። ሕጂ ኣነ መለለይ ሓንቲ ዓይኒ ዳንኤል ሓባ መሻይፍ ይበሃል። መለለይ ናይ ኲናት ከዓኒ ምዝላቕ ምህጃም እዩ። እዚ ሕጂ ኣነ ኣበይ ኣንብቦ ሕጂ ንሱ ከምኡ ክብል ከሎ ካብ ድሕሪ ተመሊሱ ከም ታሪኽ ትፈልጦ ኣብ 78። 78 ሲ ኣበይ ተበጺሑ ነይሩ፣ ኣበይ ተመሊሱ፣ ደሓር ከ ኣብ ምንታይ ዓወት በጺሑ? ነዚ ርእየካ ሕጂ ዋላ ዝሓለፈ ወራራትን ከምኡ ማለት እዩ። ኣነ ከም ዝርድኣኒ ሽዑ እንታይ ኢልካ ዳንኤል? ዳንኤል እንታይ ኢልና? ኲናት ሞላ ኢልና። ኣነ መለለየይ ዳንኤል ሓንቲ ዓይነ ይበሃል። ኲናት ከኣኒ ኩሉ ሻዕ ምዝላቕ ኣሎ፣ ምህጃም ኣሎ። ስለዚ ኣነ መለለየይ በዛ ሓንቲ ነቒረ ዘለኹ ብኣኣ እየ ድልለ። እወ፣ መለለይ። መለለይ ናይ ኲናት ከኣኒ ምህጃምን ምዝላቕን እዩ። ነዚ ሲ ኣይትደነቕሉ፣ ኣይተብልዎ ማለት እዩ። እሱ ተስፋ ሞራል። ዳርጋ ን2 ዓመት ካብ ኲናት ኣየዕረፍካን ማለት እዩ እቲ ከባቢ። እወ፣ ካብ ካልኣይ ወራር፣ ቀዳማይ ወራር ኣይነበርና ከም ዝብለካ። ካልኣይ ወራር ነይርካ፣ ሳልሳይ ወራር ዓመትን ገለን በሎ፣ ዳርጋ 2 ዓመት ነይሩ። ኣብ ሳልሳይ ወራር፣ ጸላኢ፣ እቲ ምዝላቕ ምስ ተገብረ ማለት እዩ፣ ኣብ ሰፊሕ ከባቢታት ናይ ጋሽ ባርካ ኣትዩ ነይሩ። ከመይ ተርግፍዎ ነይርኩም? ንኣብነት ከዝልቕ ከሎ ህዝባዊ ግንባር፣ ስቕ ኢሉ እውን ኣየዝልቕን እዩ። ከመይ ገይሩ ንጸላኢ እንዳጓደሎ እዩ ዝኸይድ። ዋላ ኣብ 78 እውን ኣብ ማዕሚደ ንበሎ፣ ኣብ ዒላ በርዕድ ንበሎ፣ ኣብ ዝተፈላለየ ከባቢታት ከዝልቕ ከሎ በቲ ታሪኽ እናዝለቐ ከሎ፣ ኣብቲ ዘድልዮ ከኣ ድብያ ገይሩ ከኣ ንጸላኢ ብዙሕ እዩ። ዋላ ክሳብ ታንክታቱ ዝማርኸሉን ዝድምስሰሉን እዋናት ነይሩ እዩ። እዚ ንስኹም ከተዝልቑ ከለኹም ኣብ ሳልሳይ ወራር ከ ከመይ ነይሩ? ኣብ ሳልሳይ ወራር ሕጂ ከምኡ ዓይነት ሜላ ድዩ ዋላ ብምሉኡ? ሕጂ እቲ ኩሉ ሻዕ እኳ እቲ ናይ ቀደም ዝነበረ እንዳወሰኸ እምበር እንዳጎደለ ኣይከይድን እቲ መስርሕ። እቲ ዘዕውት ከኣ እዩ። ሕጂ ኩሉ ሻዕ ምዝላቕ ኣታ ወጻኢ። ሕጂ ኣድቢኻ ጸኒሕካ ትጥቀመሉ ኣሎ መስርሕ። ክሳራ እንዳበልካ ኢኻ ትኸይድ። እንዳዝለካን ክሳራ እንዳውረድካን። ደሓር ከኣ በንጻሩ ከኣኒ ኩሉ ከም ዝሓለፈ እኳ ትምለስ ኢኻ። ገዲፍናዮ ተመሊስካ። ሕጂ ክትምለስ ከለኻ ግዳ እንታይ መኽሰብ ከሲብካ? እሶም ዓወት ዝገልጽዎ ይኾኑ። እቲ ክሳራ ግዳ ንዕኦም ዓወት ኮይኑ ይርድኦም ይኸውን። ቦታ ምሓዝ ዓወት ይርድኦም ይኸውን። እወ፣ ዓወት ይርድኦም ይኸውን። ኣነ ከም ዝርድኣኒ ግዳ ህዝባዊ ግንባር ግን ኣብ ሰብ እዩ ዝኣምን። ሰብ ኣኽሲሩ ዶ የኽስርን? ሰብ፣ እወ፣ እሱ እንድዩ እሞ እቲ ቀንዲ እቲ ዓወት ዝበሃል እኳ ንሱ እዩ። ሰብካ ከይከሰርካ መሬትካ ከም ተመልሶ ፍሉጥ እዩ ዜሮ ዜሮ። ኣብ መሬትካ ከኣኒ ኩሉ ሻዕ ዘይትክል የለን። ናቶም ግዳ እቲ ጭርሖኦም ከምኡ ስለ ዝኾነ እንዳዓነዉ እንዳፈረሱ እንዳዓነዉ እንዳመጹ ኣይርድኦም ንኸውን ርድኦም ኸውን ኣብ መጠረሻ ግዳ ዓወት ናባና እዩ ዝብለኒ። ከመይ እቲ ቦታ ሒዞሞ እቲ ተታሒዙ ተመሊሱ እቲ ሰብ ተዓቂቡ። ናቶም ህልቂት ረኣዮ ሕጂ እቲ ናይ ሰራዊት። ክንደይ ጸኒሕካ ዳርጋ ብጠቕላላ እኳ 120 ክሳብ 150 ሽሕ ሰራዊት እንድዩ ህሊቑ። ኣብቲ ድምር ናይ ሰለስቲኡ ወራራት ናትና ኸኣ ከባቢ 19 ሽሕ፣ 20 ሽሕ ዝገማግም እዩ ተሰዊኡ። ምስ ከምዚ ጅነስ ዓወት እየ ዝብለና እቲ ናህና ሲ ሙሉእ ተስፋ ሞራል ነይርዎ እቲ ሰራዊት እውን ደሓር ከም ዝብለካ ሕጂ ምድርድኦ ማለት እዩ። ናጽነት ሲ እንዳዝለካ እንዳበልካ ደሓር መጠረሻ ዓወት ኮይኑ ከምኡ ኢኻ እዛ ኣነ ዝርድኦ ብናተይ ሓሳብ ከምኡ እዩ። ክቡራትን ክቡራንን ተኸታተልትና፣ ምስዚ ሓርበኛ ዋርሳይ ገዲም ኣባል ካልኣይ ዙርያ ሃገራዊ ኣገልግሎት ዘካየድናዮ ዕላል ቃልሲ ኣብ ምዕቃብ ልኡላውነት ኣብዚ ኣይከብቅዕን እዩ። ካልኣይ ክፋሉ ካሊእ ግዜ ሒዝናልኩም ክንቀርብ ኢና። ደሓን ቀንዩ። በብዘለናዮ ሰላም ንኹላትና። ኣነ ኣነ ንሃገረይ መግዛእታዊ ስልቲ ፋሽሽታዊ ተግባራት ኮኒነ ህዝበይ ሓራ ወፂኡ መሰሉ ረኺቡ ሰላም ከይሰፈነ ዝሰዋእ ህይወተይ ኣይደልን ክነብር ከሕልፎ ቀሲለ ከሕልፎ ቀሲለ።